ሰላም ሰላም ክቡራት ተኸታተልተይ ብዘለኹም ኮይንኩም ነዛ ቪድዮ ትሪኡ ብምልእኹም ሰላምኩም ብዙሕ ትርፍ ይበለለይ። ነዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እውን ላይክ ብምግባር ጀምርዎ ክቡራተይ። ሎማዓንቲ ብሎግ ገዛይና ፀራረኹ እየ ሒዘልኩም መፅአ እኒአኹ። ኣውደ ዓመት ናቐረበ ስለዝኾነ ኣሸንዳ ናቐረበ ስለዝኾነ ገዛይና ለዓዓልኹ እናፀራረኹ ከውግዐኩም መፅአ እኒአኹ። በርግጥ ሎም እንኳን ኣሸንዳ እንድዒ እንታይ እዩ ንዝኒኦ ነገራት ይመስለኒ ምንም ኣሸንዳ ኣይመስለኒሎን። እዚ ቀደም ቀደምስ ቅድሚ ኣሸንዳ ምዃኑ ዓመት ንባዕሉ ደስ ዝብል ግዜ ገለ ነይርዋ። ሎሚ ምስ ናይ ዘውዲ ሓፍትና ከምዚ ቅነ ምሟታ እሞ ከዓ ኣብዚ ሕዚ ግዜ ቀታሊኣ ወዲ ስልጣን ኮይኑ ወፂኡ ፍርዲ ዝሰኣነትሉ ግዜ ፅባሕ ንግሆ ኣነ ኸታዩ ዕፃይ በቃ ድያ ከምዚ ኮይና ዓድና ብቻ ዝስማዓካ ነገራት እኒኦ። ከምኡ እውን ዝኒኦ ኩነታት ናይ ዓድና ናሸንዳ ስምዒት ይስምዓካ ንዋ። ክንደይ ግዜና ከምዝነበርና ክንነብር እስኪ ኣምላኽ የውግሐልና ዝሮ ሓደ ሓደ ግዜስ መፍትሒ ዘይብሉ ነገር ማ ተቐቢልካዮ ንኽትነብር በቃ ዕፃይ ኢልካ ንኽትነብር ኢኻ ትግደድ። ብፍላይ ከዓ ናይ ትግራይ ጉዳይ ሲ ኩሉ ግዜ ከምዝኸውን እዩ። ፅባሕ የውግሐልና ፅባሕ ፈጣሪ ታሪክና ይቀይረልና ገለ ይብል እሞ ኩሉ ግዜ ስዋይ ማእዝ ባይ ክወግሕ እስኪ በቃ እንታይ እትጨናነቕ በቃ ኢልካ ከዓ ክትቀበሎ ትምክር ነቲ ሕማቕ ነገሯ። ዝሮ ግን እግዚኣብሔር ኣምላኽ ኩሉ ነገር ይከኣሉና። ኣምላኽ ነገራትና ኩሉ የስተኻኽለና። ሰናይ ሓድሽ ዓመት የምፅአልና፣ ሰናይ ግዜ የምፅአልና፣ ታሪክና ይቀይረልና ፈጣሪ። እናውዚ ኣቑሑተይ እናለዓዓልኩ እየ እናፀራረኩ እናወላወልኩ ብፅቡቅ ግዜ ዝገዛእኽዎን ዘን ኣቑሑተይ። ኣቑሑት ሎሚ ሰማይ ኮይኑ እዩ ፍርናሽ ንባዕሉ ዝኾነ ሰዓት ጠየቐ ነይረስ ሕዚ እሞ ግደፍዎ ወሲኹ ከዓ ይኹን ዝኾነ ሰዓት ግን ካብ ዝገዝኦስ ድሕሪ ሓደ ዓመት ድሕሪ 6 ወርሒ ድዩ ገለ ከይደ ይጥየቕ ኣለኹ ወሲኹ ነይሩ። ተኽኢለ ከምፀልኩም እየ ዋጋ ናቑሑት ዋጋ ናይ ዓራት ናይ ቁምሳጥን ኣምፅና ገለ ትብሉ እኒአኹም ኣሕዋተይ። በቃ ከምቲ ኩሉ ግዜ ዝኣለኩም ዘይምችው ዝኾነ ኩነታት ስለዝኾነ እዩ ዘየምፃኹም በይ ሶ ኢለ ነንሕድሕዱ ክጥይቕ ንሃለኹ ብጣዕሚ ይወሲኹ እኒኦ። ፍርናሽ ንባዕሉ ብጣዕሚ ይወሲኹ፣ ኣልጋ ንባዕሉ ብጣዕሚ ይወሲኹ። ገንዘብ ኣብ ባንኪ ካብ ምግባር ኣብ ንብረት ምጥፋእ እዩ ፅቡቕ ዝብለኩም ንከምዚ እዩ። ካብ ግዜ ናብ ግዜ ኣቑሑት ናወሰኸ እዩ ዝኸድ። ገንዘብ ኣብ ባንኪ እንድሕር ደኣ ኮይኑ ግን ወለድ ኣዕጋቢ ኣይኮነን። ወለድ እውን እንተኾነስ ኣዕጋቢ ኣይኮነን ማለት እዩ። ግን ኣብ ንብረት ኣብ ኣቕሓ ዝጠፍአ ገንዘብ ኣየናስሐካን። ናይዛ ላውንደሪ ዋጋ ከዓ ክንደያቱ ነርኩም? ላውንደሪ ከከም ሳይዙ እና ከከም ኳሊቲኡ ይፈላለዩ ክሳዕ 85,000 ኣለዩ ማለት እዩ። ላውንደሪ ብሰፊሑ ግን ከይደ ጠይቐ ከምፅአልኩም እየ እና ኣብዚ ከምዚ ኢለ እዛ መስታወተይ ከዓ 10,000 እየ ገዚአያ ነይረ። ሎሚ ወሲኻያ ትኹን ናይዛ መስታወት ዋጋ እንኳን ይጠየቕኩ እኒአኹ። ከምዚታት ናበልና ኣብዚ ኣነ በቃ ንቕሕ ኢለ ክሰርሕ ተኾይነ እንታይ እየ ዝገብር በቃ ዘንቃሕ ሙዚቃ እዩ ዝገብር። ብፍላይ ኣማርኛ ሙዚቃ ብጣዕሚ ለነቓቕሐኒ ድብር ኢሉኒ ህኪ ኢሉኒ ተነይሩ በቃ እናተወዛወዝኩ ገለ ምስራሕ እዩ ደስ ዝብለኒ። ኢልኹም እየ እዚ እናተወዛወዝኩ እናሰራሕኩ ምናምን እኒአኹ። ከምዚታት ገይረ ድሕሪ መስታወተይ ትርእይዎ ዘለኹም በቃ ብሙሉኡ ዝገዛ መስታወት ኢና። እዚ ማ ንምንታይ ድዩ ፅቡቕ ንዝኾነ ሸቐጥ ገለ ትገብረሉ ዝኾነ ነገር ኣስፍሕ ኣቢልካ ዝርአ ነገር ገለ ትገብረሉ ንዝኾነ ሸቐጥ ደስ ዝብል ዝገዛ እምበር ንመኖርያ ንእሽተይ ኣቸግር ተብላካያ። ብፍላይ ነቑሑት ኣቀማምጣ ኣፀግም ኣቢላ ትለያ እኒኣ። ነዚ ኣልጋይ ጥራሕ እዩ ተመችይዋ እኒኦ። ነዚ ኣልጋይ ብፍላይ እዛ ድሕሪ መስታወት እኒኣ መንደቕ ተትኸውን ነይራ። ኣልጋይ ኣነ ኩሉ ግዜ ከምዚ እየ ዝፈቱ ብስሩ። ብዙሓት ኣሕዋተይ ቀና ኣልጋ ኣቀማምጣስ ከምዚ ዘይትፈቱ እኒአኹም። ንዓይ ከዓ ደስ ዝብለኒ ኣልጋ ተኾይና ኣብ ማእኸል ምቕማጥ ደስ ዝብለኒ። ካብኡ ኮተት መተት ኣልጋ ከዓ ምብዛሕ ደስ ኣይብለንን። ኣብዚ እናፀራረና ነርና ከምዚ ኢልና ምሳሕና ሰሪሕና ተሸኒፍና መቸም ኣነ ብዘይ ምግቢ ክሰርሕ ኣይኽእልን። ክሰርሕ ተኾይነ ምግቢ ክበልዕ እኒአኒ ግዴታ ማለት እዩ።
ሓንቲ ግዜ ፅሬት ተጀሚረ ከዓ ሳዕ ምሸት ስለ ዝኾነ እዚ ናይ ባዕሩ ቪድዮ እንድየ ዝሰርሐ ለኹም ኣለኹ ባዕሩ ምሉእ መዓልቲ ክዳውንትና ንሓፅብ ምንፃፍ ናይ ምንድርድዩ ናይ ኣልጋታት ንሓፃፅብና ምሉእ መዓልቲ ከይዕረፍና ኢና ውዒልና እና እዚኣ ልቀደም ምሳሕና ምስሕ ኣቢልና ንእሽተይ ሓዊና ሓፍተይ እውን እኒአው እዮም ምሳየ ካርአየኩም እየ ሒዘልኩም መፅየ ሓደ መዓልቲ እዚ ንእሽተይ ሓወይ ዝተባረኸ እዩ ከምዛ መጀመርታ ዝረአኹምዋ ሓለቃ እንድዩ ብረኽ እዩ ዘብለና ማለት እዩ ከይባረኸልና ኣይንበልዕን ርስዕ ኣቢልናዮ እኳ ክብልዕ ክነብልተና ክባረኸልኸን ይብለና ኣብ ዝረአይዎ ኣቑሑት ናፍቲፍቲ እኒኦ ገና የለዓዓልና እኒና ግን ስለዝጠመየና لقدم ምግብ ክንበልዕ እኒና ቀደም ኣነ ስራሐይ ክውድእ እሞ ምግብ ክበልዕ ኢለ ዝሰርሐሉ ዝነበርኩ ሰዓታት ነፍሰይ ፅቡቕ ስለ ዘይረኸብኩዋ ዳመዳም ከምዚ ጌርና ክንበልዕ በዘት ብስሩ ኣይብላዕ ከምዚ ጌርካ ኣቑሑት ፍቲ ኮፍ ኢሉ ንሕና ምሳሕ ሰዓት ተኣኺሉ ኮፍ ክንበል ሓበሻ ከም ሓበሻ ማ ብጣዕሚ ችግር እኒአና ነብስና ቅድሚያ ይንህብንና ሎሚ ግን ዋላ ብዳዕሮ ኮይኑ ዝኾነ ሰዓት በቃ ነፍሰይ ምስ ወዳእኹ ዘመሓየሽክዎ ነገር ታዩ ቅድሚያ ተስኢልካ ምድቃሰይ ማይሰቲ ከዓ ዝኾነ ዳቦ ነገር ብሻሃ ገይረ በቃ ቁርሰ ይበልዕ ምሳሕ ሰዓተይ እውን እንተኮይና ኣብ ሰዓታ ማለት እዩ ተዘይኮይኑ ከምዚ መብዛሕትና ንገብሮ ኣሕዋተይ ኣነ ኩሉ ግዜ ይዛረብ እየ ኣቑሑት ዘፊሉስ ምግቢ ክበልዕ ትብል ታይዲ ከዓ ምግቢ ሰዓት ናይ ምሳሕ ሰዓትካ ወይ ናይ ምግቢ ሰዓት እንድሕር ሓሊፉ ክትበልዖ እናሃለካ ፅቡቅ ኮንፈርት ይስምዐካ ኣነ ህዚ ሰዓተይ ሕልፍ ተኢላ ምስ በላዕኹ ከብደይ እዩ ዝነፍሐኒ ንምንታይ ይፈልጢ ኣይሰርሕ እውን ይልበሃል እና ኣሕዋተይ ማዓረይ በቃ لكل ነገር ብስርዓት ተንገሮ ምሳሕ ሰዓት ተኣኺላ ፍታ ዝለመድኹምዋ ቀጢልኽን ምሳሕኽን ዋላ ደቂ ተባዕትዮ ኣሕዋተይ ተኾንኩም ዝፀገም እዚ ግን ኣብ ደቂ ኣንስትዮ ኣሕዋተይ ብፍሉይ እየ ዝሪኦ ነይረ ዝኾነ ስራሕ ከይወዳእና ምሳሐይ ንበልዒ ምግበይ ንበልዒ ትብላለኽንና ምግቢ ከይበላዕካ ስለ ዘይስራሕ ንምግቢ ቅድሚያ ሃባ ከምኡ እውን ኣንሕና ማታይ ድዩ ሓደ ግዜ ንነብስኻ ማኽበር ምሃብ ብጣዕሚ የገዳሲ ነገርና ሓደ ብፍላይ ዳ ሰብ ተቆፂርካ ከምኡ ትገብር እናሃለኻ እቲ ምግቢ ገዲፍካ ዳን ስራሕ ጥራሕ ትገብር እናሃለኻ ብፍላይ ዘይርድኦም ሰባት እንድሕር ደኣ ቆፂሮምካ ግዴታኻ እዩ ዝመስሎም በቃ ተልሚድካዮም ዝኾነ ነገር ሰብ ተልሚድካዮ ግዴታኻ እዩ ዝመስሎ ሕዚ ትዕዘቡ ተኮይንኩም ንሰብ ፅቡቅ ክትገብሩ ኢልኩም ኣብ ዘይምልከተኩም ስራሕ እንድሕር ደኣ ንክትሕግዝዎ ኩሉ ግዜ ትሕግዝዎ ተኮይንኩም ኣብ ዘይምልከተኩም ክትገብሩ ብዘይግብአኩም ንሰብ ስቕ ኢልኩም ዝኾነ ነገር እንድሕር ኣልሚድኩምዎ እሞ እንድሕር ክትገድፍዎ ደሊኹም ማለት እዩ እቲ ሰብ ይቕየመኩም ወይ ይበኣሰኩም ወይ ከዓ እቲ ፈቲኹም ትገብርዎ ነገራት ማ ከም ግዴታኹም እዩ ዝቆፅሮ ማለት እዩ ስለዚ እቲ ዝግበአና ነገር ምግባር ዘይግበአና ነገር ከዓ ዘይምግባር ማለት እዩ ልዕሊ ዓቕሚ ሓገዝ ፅቡቅ እንድዩ ልዕሊ ዓቕሚ ሰባት ምኽባር ከዓ ፅቡቅ እንድዩ ግን ልዕሊ ዓቕሚ ዝኾነ ሰዓት ኣብ ስደት እናሃለኹ ሓደ ናይ ሃይማኖት መምህር ነይሩ ዘዕለለና ዘይርስዖ እንታይ ድዩ ዋ ክብሪ እውን ብመጠኑ እዩ ክብሪ ተኽብር ንዝግብኦ ሰብ ወይ ንዝርድአልካ ሰብ ደኣ እምበይ ኣብ ዘይቦትኡ ተዘይኮይኑስ ፅቡቅ ኣይኮነን ኢሉስ ዝገጠሙ ነገር ናዕለለና እንታይ ድዩ ዕሊሉ ኣብዚ ዩቱብ እናሰማዕኽዎስ ንስዑድ ዓረብ ከይዱሲ ኣብ ዝኾነ ቦታ ብዙሓት ሰባት ዝሓልፍሉ ቦታ ነይሩ ድሓረይ ወይ እሱ መንፈሳዊ ኦርቶዶክስነት ወይ ከዓ ክርስቲያን ትሕተኛ ትሕት ክብል ኣለዎ ገለ እንዲ ዝበሃል ትሕት ኢሉ ንሓደ ዓረብ ሕለፍ ኢሉ ኣሕሊፍዎ ማለት እዩ ከምኡ እናበለ ኣሕልፍ ኢልዎም ወዮም ንሳቶም ከዓ ከም ክብሪ ከይኾኑ ቆፂሮምዎሲ ከምዚ ክሓልፍ ዘይግብኦ ቅድሚያ ንሳቶም ክወሃቦ ከም ዝግብኦም ስቕ ኢሎም ንሓለፍዎ ኢሎም ዋይ ለከስ ከመይ ድዩ ዝዓዲለ እናበለ ማለት እዩ እና ሓደ ግዜ ክብሪ እውን ኣብ ቦትኡ ንዝግብኦ ክኸውን እናሃለየ እምበይ ስቕ ኢልካ ሰባት ክተኽብር እናሃለኻ ነብስኻ ከደብሪ እናሃለኻ ምንም ክብሪ ዘይግብአካ ኢሉ መስሎ ማለት እዩ እና ኣሕዋተይ ማዓረይ በቃ ከምዚ መጀመርታ ዳመዳም ኸይድ ኢልካ ሕዚ እቲ ሶፋ ኣንሕና ክንቅመጠሉ ዘይግብአና ኢል መስለና ከይድ ኢልና ሶፋ ናሃለየስ ኣብ መሬት ኪድ ኢልናስ ቆንጆ ነገር ናሃለወስ ንሱ ከይንነኽኦ ብቻ ሎምሽ ከም ዘይግብአና ፅቡቕ ነገር ከም ዘይግብአና ኢና ንሓስብ ማለት እዩ ሰባት ከዓ ንባዓልትና ብዝሃብናዮ ግምት እዮም ዝግምቱናና ንባዓልትና ክብሪ ንሃብ ንባዓልትና ቅድሚያ ንሃብ ማለት እዩ ክቡራተይ ግን ሓበሻ መብዛሕትኡ ግዜ ዝዕዘቦ ነገር እንድሕር ደኣ ሃልዩ
تحتنا ديو ولا عرسة متحديو أيردني تايتولو وجنسكي أو كومنت صحفوا تحتنا ديو ويس عرسة متحتي لبال حسي أو زخونة قاشا خوين خاخي دي الخا بفلاي تقاط أرتخين خا مالتي خا عدوز إيه الخا وسدتزي مزحتنا نقورينا صبا معمت أنا هليما أفتح معمت إيه خيدنا خوف نبل أزي حزنا يوزعنا وني بقى خمزي ندعي أيردني بزخونة جن تايتولو نسخاتكم حزي ያው مسح خنول أنا تجبأنا أو زي ساعة نخنصرح خنول ساعتنا ينحلف بمال نديم تيو النازي عرسخا كوري زي ما هاونا عرسخا قطميا زي ما هاو زيون أو إيه زت قاللنا ننسنا خبرنا هاو نعرسنا نقدم طعنانا نحلو زو محواتي بفلاي وسدد زلكم محواتي بإذاكم حدرا بقى قدميا النسخة ما بيسبو عرفت زقبأك تخوينو كعا نقور النار ناسي دحر مكان ياو سدت لهم ديخا مدامات لهم دني خاب مجمر تاقن خيدخا سرح تودي خاص تايخ سرحنا الخايخات إلش مكنياتو بقى سرح خودو أبي الخاص كوف كتبل خمزلكا تو عرفتس نعنا خمزي يقبأ جيرنا نحاسورنا مولو معالتي كون تالت سعنا لك الساعة ندك سلا أو كل بقى زخونة بقى زوتي زي وتي قدا قدنا وصانا عم مصراينا نوعل مالوتيو نا سرح خودو تبيلخا كتل مدو زلكا نسب عرفتو توسدني إكها مالتي دحر جن تلمدنيها برقد حد داسو تقاط إرخان كون نشتي دقيقة خوفتي لخا تعرف زي قبأ كايز مثلا نساتنون جن نسا بحيل خيخونا بتحتنا تردو وأنا كوز قبأ نسرحي ودي إجن عرفتي قبأ ندينو من تاي خمسة جيرني أخو قالي لخا اختردو أمي زلكا تزي خوينو سوئي لخا إسران 4 ساعات كم أدكي ناقل كيلخا موعال مخ زي قبأكا سرح خاكو قديت أيو سو نخنبر كسرحني أوجين عرفتون أقداسيو زو محاتي نا إزي أي خلوكم زدلي أو كي ترد أن زرا أوزي حلقو فلوكو يرسعي أوزي هو كم زتري أولكم تبي نات أرارخو يا أو تبي حزي أوزي بوت أي خف لاني أتبي وزو مقمات أنا أي منم كومفورت خواني خالنيو منم يا بوت أزي خونت جن بقى خاوزي أخلي أمارات أي باللي تبي تقمت ألا بوتا أو خالي أي بالليل جزام كيار ترفو كيسارا بخيسارا يتري والله تبي نخستخاخل بلاش يستخاخل خندي نجرز جمدش من خندي جنزبي وديني تبي ستاندي خاطر والله إسرائيل وقتي شحي بس جزا أخو وبتجز إنها لخو بحد بكل السبربر يلوني أنا سخويلو ملك أي بقى زخونة أحيو نشتين خطب حنت زغريت قاسمة تنقا كاينا بحيلي هم دليت خاتجوري خوني لازم تبي ستاند زونا كنسنا 10,000 زلو يخام كيف خاتجور خايو منم زي خون بقليلون كستخاخل زخيل زتري ولكم الزجن ملكو بتأمي قنجو بساعته كل نجار قط يبينا جزء خنيرة ذات بيستان قاس عامه جزءنا والخنيرة جن ما بتعم سلز فوتو هو إسرائيل وعتي شحيبة جزء يانيرة بتعم خبر نبرة جزء هو نسايا خالقتي جبوا يجن تبيستان مستن اشتي مخانا بزح قرش زوج أخلا نسايا مو جن جزء خراي مغير كبيديو خافتي نفتي تتري ولكم قمصاتني بالعلي تفحفيحو كم أون ذات بيستاندي تسيرنا الدبر يلني نيو بزخنا زيتات كيرة أتصراري يو تبخاخ صعدة سلزخنا بخاخ أتصريو صعدة خونه لي خالن خمزي كلوروكسنا باراكينا نا أوماجيرة نتصرارخو ويلكم أو زنيخ عزانا فرجي كارتون كل تشح دياخ تشحي حمشتي قليش وطيلومني وأنا من تايدا أيقوح ويلا همزي أجيرا أمي تياني أخو بلو مزاح وسداينا والخو كارتون يشوتيو نا من الوقت نورت تجزيهم كارتون خيت دوري وشدو أوزي أو خمسة تري والخو مع حتى ودادي إيه العائلنا ودادينا خمسة تري والهم كداونتنا حاتاتنا كداونتي ما يوقنا أتي وقيا أتي مجرشات حيقينا خمسة تري والخو داونتي ستاتحي شاوري وساسيدا يبلكم نايلو ما عنت زنبرا فيديو نازي مسل نيرو
بخالي فيديو خص عن راخب سستناي نعاهم بتعمي فوتوكم حزون نزا شانالي شير لايك سبسكرايب مقبر أي ترسعو. تشاو.